نيمان تسقام تتمتكو مفتح سينالو ننجراتي من يزمل سلي منيخه عقبابو دفلت أني اندابلكو بحفرت تساقيقه زنبر زلخو بكا تساقي من يخرد عني كابا حليفو كرد علين كمل سلين زي كالسب كم زي الله يرد عنيو جن سلمنتاي استبدل سب مليسكا كتبدلو زي كونس نبدلو لكع كم جزار اسخا استبدل كاجيركا وسيدكا عبوتو اتيخا تتصنانعو خلخا ينبر كم زي جيركا نسم فنفانكا اي بالنا اي مفاترتنا ندما لكع كما تصنادي ابزوت اقول اوان كساب شاتشاي كفلي مسبوين عدين بسلام بفقري بحبرت ناي سدرابيت مامي قاحبي اب ساعات زي كلت يوم سدرابيتي نمجشا إلوم كاب جزاب زوج لا ساعتات ناستات كل تورحي سلست ورح نبالو ناب جزا كاب زي ملسو أزيوم دونجيو منن أنا خاطت بيت نويحني نونو جويلة أبو يابي كمزلو نحبو تاتين نتن أبدجز نبرحت نتاتي دويلة بمجنا كحتى نجمركو أب ساعات زي كأيو سلست ورح زاكل عباي متيا نعاي كتتصنان عنن مليساون أجوها زودي أبو خان أديخان كملاسيوم قربتي سرح سلازرخويم عند أبلتيا السلست ورحي أتني حتني لك كال قد نيريو كال أي حوي حفتي زي بالليسب بيني عبتي هاجر جرز بالجزا قريفو مني نابي كغدو يخلو بمبال ناموري بزح سرحي زهبو نيره انتو نجن عباي متيا تتسانا عن سلاز نبرت نتحتواتي كرساسعون ناب قداي تمرتي كيدا دخاء كعوة مريسا غي تسالاتشخو كنابر كم زلني يا تمعدن زنبرت دحري سلستو ورحقن أبوينا دين بحدقا مكينا عبتغشلو زلوم بوتا كرم مبصحهم مكينا هم زهرمتو من بتتسألفي أنكراريوم كأ يوتوم كم زحالفون كحبوروني بزوحات كاب بيت سبي متيوم كتسأنانو عني جمارو أنا خأدبلن دلو دنتيني نايمن زروايا خأمن بابا حدا بجاهم تزاربوني بمبال نتوم ناشتو ديك بيت سبي سق أبيلا نتوم عبيتي مالت حوبتاتي قالين كأ حتى نتاتي زبتصحاني كحتى نجمركو أما أكلهم آتي كولل ندابلكو انتهي يمزبلو دلو بمبال دنتيني أوت مريت بيني زرقا حيلة ودقكو بزغاء تقويوم ما يامتيوم أبرئسي كججبونن شاركم تيوم كأ يأداوين يقارين كدرزونن جمرو بحنت معلتي نبوينا دين كمي يرغزون أمغقل إلا وين بزوح كحسبن كجناقن زرعيني حاوبوي أمغا تاو أميركا زلا كميلكا كم زلخان انتاي كم زوردكان تردئوا حدا نقر كتبلكا دليانيرا زودي حجت انكا سمعني حدا راخا انبنتيلكاني أملاخ كوم يكبركان كوم خاي وسخكاني لخيرك مكا حرايت ريخات ولندلكا زودي تمرتي كمي كم زخون كان ممهران كان يجيروم نيوم أنا عزي كوريعي أمو خاقين لومي حدا حساب كتلع للي جميرا لا فغادن يادي خا يكون كان يفلتني زودي كم تازبالكو خاقين أقديمة حرايت ريخات ولندلكا أبزبوتا بجاكا نسخا ود حوي كالي يبلين كالوت كلاتهم دك حوي دك حواتي خون دك حفتي أبدا جيم زلو سلازي نسخا خا مساعتهم حبيركا يحواتن أحاتن اندار أخا بحبرت كتعبي يزدليكا أموخا كابا ميركا أبسومنا تزغت ماتيئة اتحتك حتو خا مسايكت كيد تدلديخا نختب لكا سلازي حرايت أخا ختب لازلكا كالي نغفيتا كابز زوالكوخا كالي ألو تاو ملس غيت ملسالا حد رخا زودي إلو حدي قني ناب جزا كجارت كده أنا خا أبار جمع خوينة نو نجو نابلكو حنساب إكسبو ناخدكو كحسب بكا أبغزين إسنتي نايودي 50 عمت 60 عمت كحسب جمركو تجنقكو حرقكو أنت أرتركو بكا أويات كأدركو حكوه أموي أبتو سمنات تمتيا أنا كرخبا سلازي كألكو أزيا سلسة شاقلت نحاو بيدويلا انتاي كويني زغلعا موبايل لو قرف كالونيخا ولاس أيوت أخالون سيم كارد زيك بلندرلو إلا خمز نقرتو ناباي كأ بغت تامتيو داهم كيغا تليفون دي تقبلا زلغا تقبلا بمبال أقديدو أقبلني أبكارتوم هوتيل تنبر كم زلان أبزغربا أوهان كأت أرنيفا نابتي
ገዛና ማለት ገዛ እንዳሓዋ ባርጅማ ክትመጽእ ምዃና ነገረትኒ ኣነውን ብሕጉስ መንፈስ ጸገም የለን ማማ ጽቤክ ያነውን ኢለ ከይተረዳእኒ ኣሞይ ክነሳ ኣደይ ኢለ ምስ ጸዋዕኩዋ ሕነቕንቕ እንዳበለት ሕረበዝ ወደይ ማማ ኻኢልካኒ በለትኒ ኣነ ድማ ኣይተረዳእንን ማማ ከም ዝበልኩዋ ኢለ ክደኸሙ ናፍቆቲ ዝኸውን ብምባል ዘረባይ ብሕንቕንቕ ዓጽኽዎ ሓቦይ ነዚ ተዓዚቡ ገጹ ንድሕሪት ኣቢሉ ክነብዕ ኣጆኻ ዝወደይ ኣጆኻ ንሕና እውን ኩላትና ክነርክቦም ኢና እዚ ኣምላኽ ይወሲዶ እንታይ ሞ ክንብል ኢሉ ኣጸናኒዑ መግቢ ፓኒኖ ገይሩ ኣቑሪስኒ ናብ ገዝኡ ተመልሰ ድሕሪ 3 መዓልቲ ከዓ ኣሞይ ካብ ካርቱም ሆቴል ብታክሲ ትመጽእ ከም ዘላ ኣብታ ኣፍ ደገ ክጸንሓ ከም ዘለኒ ነገረትኒ ሓቂፋ ከዓ ሓኒቓ ሰዓመትኒ በቃ ዝወደይ ኣብዚ ሕጂ ብዙሕ መቕናያ የለናን እዩ ንዓነይ ባፅዕ ንዛወር ኢላ ባፅዕ ሒዛትኒ ከደት ከተዛወረኒ ድሕሪ መቕናያ ከዓ ዝወደይ ሕጂ ናብ ገዛ ክንምለስ ኢና ኣነ ኸ ድሕሪ ሓደ ሰሙን ናብ ዓደይ ክምለስ እየ ሓደ ነገር ግን ክብለካ ደሊ ኣነ ክሳዕ ተበገስ ዘይበልኩኻ ባዕልኻ ብኢደ ዋኒንካ ከይትብገስ ኢላ ተዛረበትኒ ከምዚ ምባላ ንዓይ ኣዝዩ ሓጎስ እዩ ምክንያቱ ኣሞይ ልክዕ ዓደይ ኮይና ተሰሚዓትኒ ምስኣ ምንባር እውን ጽቡቕ ምዃኑ ክግንዘብ ጀመርኩ ሓደ ካብቶም ኣዝማና ከዓ ብምንጋድ ኣዝዩ ፍሉጥ ዝነበረ ናብ ሱዳን ከውፃላ እቲ ዝኽፈል ከዓ ክትከፍሎ ምዃና ነገረቶ ናብ ገዛይ መጺኡ ከዓ ድሕሪ 3 መዓልቲ ካብዚ ቦታ ክንቀሳቐስ ኢና ስለዚ እቲ ዘሊካ ንብረታት ጠራንፍ እሞ ብሓንሳብ ክንገይድና በለኒ ናበይ ከም ዝወስደኒ እንታይ ከም ዝገብር ንናይ ኣኻኺበ እኔ ክገድፎ ኩሉ እኮ ናይ ኣቦይ ናይ ኣደይ ንብረት ኣብዚ ዘሎ ኢለ ክሓስብ ጀመርኩ ሓቦታተይ ስለ ዘለዉ ግና ኩሉ ይፈልጡ እዮም ብምባል ንዖም ሓዲገሎም እቲ ዝተቋፀርናሉ መዓልቲ ምዝ ሰብ እዚ ኣኸለ ብተሰነይ ኣቢልና ከዓ ናብ ከሰላ ድሕሪ ምውፃእና ካብኡ ካልእ ሰብ ተቐቢሉ ናብ ካርቱም እተወኒ እዚ ኩሉ ድኸፍሎ ዘላ ዋጋ ኩሉ መንገደይ ሓሞያ ኣሞይ ከዓ ትዘሊካ ንብረት ኩሉ ኣዝዘኒ ኣነ ከዓ ክገብረልካ ክሳዕ ትመጽእ ናብዛ ዓዲ ኩሉ ዘሊካ ነገር ክገብረልካ በለትኒ ትምህርተይ ኣብኡ ብምቕጻል ድማ ዘሌኒ ሓገዛት ተካይደለይ ነበረት በቃ ኣደይ ኮይና ትስማዓኒ ድሕሪ 3 ዓመት ከዓ ኣነ ናብ 11 ክፍሊ እንዳሰገርኩን ከለኹ ፕሮሰስ ናይ ኣሜሪካ ስለሰለጠኒ ኩሉ ገዳዲፈ ባጀላይ ሒዘ ሰርቲፊኬተይ ኩሉ መረጋገጽ ናይ ትምህርተይ ኣብ ቦርሳይ ጠራኒፈ ናብ ኣሜሪካ ናብ ዳላስ መጻእኩ ኣሜሪካ ብዘረባን ብቲቪን ዳእምበር ብኣካል ርእያ ይፈልጥኒ ዳላስ ከዓ ኣዝያ ጽብቕቲ ከተማ እያ ኣሞይ ድሕሪ ምቕባላ ከዓ ዝወደይ ኣምላኽ ያቕኒዕልካ ዳእምበር እዚ ናይ ሕጂ ዝነበረ ፕሬዚደንት ስደተኛታት ዝበሃል ንኸይእቱ ሓጊጊ ነይሩ እንታይ ሞ ክንብል ኢና ኣምላኽ ግን ኣስሊጥልካ ቅንዕናኻ ርእዩ ዝኽትምናኻ ርእዩ ዝወደይ ሕጂ ከዓ ኣነ ልክዕ ከመዴኻ ኮይነ ኣብዚ በጻሕ ከብጻሕከያ ዝወደይ ልክዕ ማዕረ ደቂ ጌራ ርእከ በለትኒ ናታ ምትብባዕን ሓልዮትን ኣዝዩ ከንቀሓኒ ስለ ጀመረ ከዓ የዒንተይ ቋሕ ኣቢለ ዓለም ከመይ ከም ዘላን ዙርያይ እንታይ ይውሰኽን ይጎድልን ከም ዘሎ ክርኢ ጀመርኩ ኣብ ሰዓት እዚ ድማ ነይሩ 12 ክፍሊ ወዲኤ ዩኒቨርሲቲ ኣብ ዝኣተኹሉ እዋን ምስ ደቂ እሞይ ዘይሰማምዕ ነገራት ክፍጠር ጀመረ ወላ እኳ ሽሕ ግዜ ኣነ ካብኣቶም 3 ዓመት 4 ዓመት ዝንእስ እንተኾንኩ ክርድኡለይ ግን ኣይከኣሉን ኣተዓባቢኦም እውን ንእሽተይ ቀብጠርጠር ስለ ዝነበሮ ክርድኡንን ክሓልለይን ኣይከኣሉን በዚ ከዓ እሞይ ከጨንቓ ስለ ዝረኣኽዎ በቃ እሞይ ኣነ ዩኒቨርሲቲ ኣቴ ኣው ምሕዳረይ ኣው ምውዓለይ ስለ ዝኾነ ንዓኺ ድኾነ ነገር ከይስማዓኪ ኣቐዲማ ክነግረኪ ይደሊ ምእንተርሱ እውን ካብ ዳላስ ወፃኢ ስለ ዝኾነ እቲ ዩኒቨርሲቲና በቃ እስኺ ትጨነቂ ኣነ ሕጂ ክንዲ ሰብ ኣኺለ ናተይ ገዛ ተኻሬ መግበይ ክሰርሕን ርእሰይ ክኽእልን ይግባኣኒ እዩ ስለዚ ንስኺ ኣይትጨናነቂ በልክዋ ኣሞይ ግን እዞም ቆልዑት እዮም ዝብሉኻ ዘለዉ ኮይኖም ደይ ዘረባ ንእስነት እዩ ዝወደይ በጃኻ ኣነ ደኣሞ ንምንታይ ልፅዒረ ናብ ዝምፅእካ ኣብ ጎነይ መታን ክትከውን ልብኻ ስለ ዘለካ እምበር ዞም ደቀይ ልቢ ከም ዘይብሎም ፈልጥ ኣደይ የሕሊፋ ይትብንያ እምበር ዝወደይ ነዚኦምሲ የሕሊፍካ ናብ ሰባት ትሰዶም ኢላ ተስሐቐኒ ጀመረት ከምዚ ኢለ ወሲነ ክነግራን ከለኹ ከወሱን ዝኽእሉ ሰባት ኣብ ጎነይ ስለ ዝነበሩ እዮም ኩሉ ግዜ ጽዕነት በዚሕኒ ክጭነቕ ኣዒንተይ በርበረ መሲሉ ድቃስ ከይጸገብኩ ክመጽእን ምስተዓዘቡ እዮም ዋ ስማዓን እንዶ ንስኻ እኮ ሕጂ ክንዲ ሰብካ ዝኣኸልካ ኢኻ ስለምንታይ ካብቲ ገዛ ይትወፅእ
እንዳበሉ ክጭቅጭቁንን ከረድኡንን ይፍሕቱርዮም ነይሮም ተኾነ ግን ክሰምዖም ኣይከኣልኩን ደቀሞይ ማለት የሕዋተይ ማለት እዮም ኮ ማዕርኽን እዚ ኸኣ ክጭኩንለይ ኣይክእሉን እዮም ክሳብ ኣብዚ ክመፃሉ ዝኸኣልኩ ኸኣ በቃ ኣዲኦም ንዓይ ሕልፍን ትርፍን ትገብረለይ ስለ ዘለየ ካብኣ ክወፅእ ማለት ንዓኣ ልባዊ መስበርቲ ክኸውን ኢለ ከረድኦም ጀመርኩ ተኾነ ግን ክሰማምዑ ይከኣሉን ምሳይ ካብኡ ወፂኻ ክትሕግዛን ካል ነገራት ክትገብረላን ትኽእል ኢኻ በር ኣብኡ ኮይንካ ህይወትካን መጻኢኻ እንዳበላሸኻ ንዓኣ ጽቡቕ ነገር ዘይኮንካ ክትገብረላ ሸኽሚ ኢኻ መሊስካ ክትኮና ስለዚ ሕሰበሉ ኢሎም ኩላቶም የዕርኽተይ ክመኽሩን ጀመሩ ድሕሪዚ ድማየ ነሞይ ከምዚ ኢለ ድዛረባ ዘለኹ በቃ ንስኸይ ትሻቐሊ በቲ ኮይኑ በቲ ምድውዋልናን ቪድዮ ኮል ገይረ ኸኣ ምረኻበይ ኣይተርፈንን እዩ ትምህርቲ ተማሂረ ኸኣ ኩሉ ሰዓት ዝብለኪ ኣብ ካሕሳኺ የውዕለኒ ጥራይ ዝብለኪ ነይረ ሕጂ ኸኣ መታን ክንከሓሓስ ኣነ ኣብ ዩኒቨርሲቲ እናሓደርኩ እንዳወዓልኩን ትምህርተይ ክከታተል ኢለ ነጊረያ ናብቲ ዝተባህለኒ ዩኒቨርሲቲ ናብኡ ኸድኩ መቸም ኣብ ዝኾነ ነገር ኣዴኻ ከም ዝለኣኸትካ ዘይኮነ ዕዳጋ ከም ዝፀናሐካ ከም ዝበሃል እቲ ዩኒቨርሲቲ ኸኣ ንዓይ ሓደ ነገር እዩ ጸኒሕኒ ቦታ ትምህርቲ ዘይኮነ ቦታ ባዕልግለግን ረሳሕ ነገር ደመንጭወሉን ቦታ ኮይኑ እዩ ረኺበዮ ምናልባት ኣብ ቲቪ ኾነ ኣብ ራድዮ ከም ዝተገይሩ ከም ዝተፈጺሙ ዝብሉና ካብኡ ሓሊፉ ኣነ ካልእ ብዓይኒ ርእየ ዝፈልጥ ነገር የብለይን እንተኾነ ግን ኣብኡ ዝለመድክዎ ልማድ ኣብዚ ሕጂ ሰዓት ኣዝዩ የሳቕየንን ልክዕ ከም ፍልሖ ንዝሞተ ሬሳ ደበኽብኾ ንዓይ ከዓ እዚ ልማድ እዚ ዝወልፊ የበኽብኸነ ኣሎ እናሻዕ ክዝክሮን ከለኹ ዝኣተኹላ መዓልቲ ከመይ ዓይነት ርግምቲ መዓልቲ እያ እንዳበልኩ እየ ተጨናኒቐ ትምህርተይ ዝወዳእኩ ኣብቲ ዝሓድረሉ ዝነበርኩ ክፍሊ ብዙሓት ኣወዳት ጸዓዱ ሓደ ኣፍሪቃዊ ዘይብሎም ኩላቶም ደቂታ ኣሜሪካ ትበሃል ዓዲ ኮይኖም ኣብ ሓደ ሓሳብ ኣዝዮም ዝሰማምዑን ኩሉ ሰዓ ከዓ ብሓንሳብ ዝወፁን ብሓንሳብ ዝኣትውን ሰባት እዮም ነይሮም ካብኣቶም ኣነ ጥራየ በይነይ ዝወፅእን በይነይ ከዓ ኣብቲ ገዛ ዝውዕልን ከምዚ ምዃነይ ስለ ዝፈለጡ ከዓ ምሳና ተትፅምበር ጽቡቕ ነይሩ የእምሮኻ እውን ምፎኸሰካ ኢሎም እቶም ሓደሽቲ የዕርኽተይ ማለት ኣብ ዩኒቨርሲቲ ምስ ኣተኹ ዝተላለኽዎም እዚኦም ሰባት ጥራዮም ነይሮም ሕማቕ ልማድ ከዓ ከልምዱ ንጀመሩ ፈቐዶ በርዝደይ ተረኺቡን ፈቐዶ ፓርትን ዘወር ክንብል ከነምስን ኣብ ትምህርትና ዝተዋህበና ሆምወርክ ኮነ ኣሳይመንት ዘይንሰርሕ ሰባት ኮና በዚ ከዓ ምልዋጠይ ዝተዓዘቡ መምሃራን ኮፍ ኣቢሎም ሓደ ሳይኮሎጂስት ኣምፂኦም ከዘራርቡንን እንታይ ከም ዝኾንኩን ስለምንታይ ካብ ትምህርተይ ይዝሕል ከም ዘለኹን ክነግሩኒ ክምዕዱንን ጀመሩ ተኾነ ኣነ ግን ደይሰምዕ እዝኒ ሂበዮም ምስቶም ኣዕርኽተይ ኣዝዩ ጥዑም ህይወትን ሞድን ስለ ዝፈጠርኩ በቃ ምሳቶም ኮይነ ህይወተይ ዘይስተማቕር እንዳበልኩ ትምህርተይ ሸለልትነት ከርእዮን ካብቲ ዝነበረን ነጥቢ ከዓ ንታሕቲ ከንቆልቁል ጀመርኩ ዘይሩ ዘይሩ ሕማቕ ዕርክነት ንጽቡቕ ልማድ የጥፍኦ እዩ ኣነ ከዓ የዕርኽተይ ኣዝዮም ሕማቕ ሰባት ስለ ዝነበሩ ምስ ሕማቕ ኣይሕማቕን እዩ ከም ዝብሉ ኣቦታትና ኣነ ግና ምስኦም ክሓምቕ የተረኤ ኣብቲ ፓርቲ ዝኸድናሉ እዋናት እውን ውሑዳት ኣዋልድን ብዙሓት ኣወዳትን ድርከብዎም ቦታታት ጥራዮም ድወስዱኒ ነይሮም ኣብዚ ግዜ እዚ እዞም ኣዕርኽተይ ክስዕስዑን መስተ ክሰትዩን ማላታቶም ኣውፂኦም ስሬታቶም ኣውፂኦም ዘየለ ነገራት ክገብሩን ጀመሩ ስምዒታቶም ረሲንዎም ኣብ ንሓድሕዶም ዘይባህራዊ ነገራት ክገብሩ ከዓ ብዓይነይ ርኤኹ ኣነ ድፈልጥ ዝነበርኩ ወድን ጓልን ክራኸቡ እዚ ንቡር ነገር እዩ ወዲ ንወዲ ክራኸብ ግን እዚ እንታይ ዓይነት ልማዲ ብምባል ባህሎም ክረግሞን ጀመርኩ ኣነ እውን ከይተረዳእኒ ክረግምን መስተ ክሰትን ምስ ጀመርኩ ሓደ ኸባላቶም ኮይነ ስምዒታተይ ከርውዮ ጀመርኩ ሽዑ ሰዓት ከዓ ድንግልናይ ተሰብረ መሳእታቶም ስምዒታተይ ከርስኖን በቃ ደስ ዝብለን ነገራት ክገብር ፍቱሕ ምዃነይ የእሙረይ ከረዳእኒ ጀመረ ከባቢ ደኣስረኒ ሰብ መን እዩ እንታዋዩ ኣነኮ ርእሰይ ድፈልጥ ሰበ እንዳበልኩ ኣምላኽን ሰብን ዘይፈትዎ ነገር ክገብር ጀመርኩ ሰኺርና ከዓ ናብቲ ዩኒቨርሲቲ ኣቲና ደቀስና ኣብ መንጎ ድቃሰይ ግን ተበራበርኩ እሞ ኣብቲ ዓራተይ ኮፍ ኢለ ክሓስብ ጀመርኩ ካበይቲ ሽታ ዝመፃ እንደሎ ክሳብ ሕጂ ንዓይ ኣይርዳእንን እዩ ናይ መስተ ሽታ ግና ሽትተንሎ ብምባል ዓራተይ ቼክ ክገብሮ ጀመርኩ ክዳውንተይ ዓራተይን ብሓደ ጨና ክጨኑ ከዓ ጸንሑኒ ካብኡ ከዓ ኣካላተይ ተጨነኽዎ በድቢደ ብዝፈልጦን ዘይፈልጦን መስተ ክጨኑ በቃ ዲዶራን ተረኺብለይ ተነስኒሰ የዲ ደኣ ተሓፂበ የዲ ደኣ እንዳበልኩ
ሻወር ክገብር ናብቲ መሕፀቢ ኣካላት ኣተኹ እንዳተሓፀብኩ ከለኹ እውን እቲ ሽዑ ሰዓት ዝተሰብረ ድንግልናይ መሊሰ ከምኡ ክገብር ክእዝዘኒ ጀመረ ግብረ ሕቡእ እውን ኣብኡ ኣብቲ ሽቓቕ ኮይነ ገበርኩ ይሕዋተይ እዚ ንምስምዑ ኣዝዩ ኣሰካፊ ዝኾነ ነገራት ክነግረኩም ዝደለኽዎ ምኽንያት ኣብ ኣእምሮና ዶፓሚን ዝበሃል ሆርሞን ከም ዘሎ ንፈልጥ ኢና በቃ ንሱ እዩ ዝቆፃፀረና ክብለኩም ስለዝደለኹ እየ ካብታ ምስቶም የዕሩኽተይ ከማ ዝገበርኩላ እዋን ጀሚረ ክሳዕ ትምህርተይ ዝውድእ ከምኡ ልማድ ተተሓሒዝኒ ንኻልኦት ሰባት ክልክም ጀመርኩ በቃ ምስ ሓደ ሰብ ዘይኮንኩ ምስ 4 ምስ 5 ከምኡ እንዳሕ ዘይገበርኩ ኣነ ዕጋበት ዘይስማዓኒ ሰብ ክኸውን ነፍሰይ ክሪኣን ክረኽባን ጀመርኩ ዝነበረ ናይ ትምህርቲ ግዜ ብሰንከልከል ወዲኤ ናብ እንዳሞይ ክምለስ ኢለ ተሓሰብኩ ግብረይ ስለ ዘሕፈረኒ በቃ ኣብቲ ዘለኽዎ ቦታ ኮይነ ስራሕ ጀሚረ ገዛ ርእሰይ ክኽእል ኣለኒ ብምባል ናብ እንዳሻሂ ወይተር ኮይነ ተቆፂረ ክሰርሕ ነቶም ደዳኣተኽዎም ሬስቶራንት ክሓትዎም ጀመርኩ ኣብ ሓደ ሬስቶራንት እውን ወይተር ኮይነ ተቆፂረ ክሰርሕ ተፈቕደለይ ደሞዘይ ከዓ ነገሩኒ ዕረፍተይ ኩሉ ከዓ ኣጻሬ ምስኣቶም ስራሕ ጀመርኩ ንነዊሕ እዋን ኣብ ስራሕ ተጸሚደ እቲ ወልፈይ ምስ ብዙሓት ኣወዳት ዘርውዮ ዝነበርኩ ስለ ዝሰኣንክዎ ክጭነቕን ዓይነይ ተነፊሑ በርበረ ክመስልን ጀመረ ሃንደበት ግን ተኣነ ሰርሓላ ዝነበርኩ ሬስቶራንት ናብ ለይታዊ ትልሂትን እንዳመስተን ከም ትኸውን እቲ ኣዛዚና ኣኪቡ ክነግረና ጀመረ ልክዕ ካብቲ ዝነገረና መዓልቲ ከዓ ኣብ ሰሙና ኩሉ ንብረታት ኣመጻጺኡ ኣተሓዳዲሱ ነቲ ገዛ ለይታዊ ትልሂት ገበሮ ኣብ ሰዓት እዚ ድማ ነይሩ ወልፈይ ተኾኒነዮ ዝነበርኩ ነገራትን ከርዌሉ ዝኽእል ስፍሕ ዝበለ ቦታ ስለዝተዋህበኒ ነቲ ዓመይ ኣዝየ ከመስግኖ ብውሽጠይ ከዓ ዝምርቆ ዝነበርኩ ብዙሓት ኣወዳት ኣዋልድ ከዓ ኣትዮም ክስዕስዑን ብዙሕ መስተ ክህልኹን ኣነ ከዓ ቲብ እንዳትረፍኩ ገንዘብ ክእክብ ጀመርኩ ነቶም ኣወዳት እውን ምሳይ ክድቅሱ እንተደልዮም ፀገም ከም ዘይብሉ ጥራይ $1,000 ከፊሎም ምሳይ ክድቅሱ ምዃኖም ነገርክዎም ኣብታ ለይቲ እቲኣ ከዓ ልዕሊ 6 ሰባት ምሳይ ደቀሱ ኣነ እውን ምስኦም ወልፈይ ኣርወኽዎ ገንዘብ ኣኪበ ብዙሕ ነገራት ገይረ ኣዋልድ እውን ኣብኡ ነይረንን ብዙሓት ምሳይ ደቂሰን መን ንመን ክፈላለየን ክሳዕ ዘይክእል ከዓ እቲ ወልፈይ ከስክረኒ ጀመረ ካብቲ ህይወት ክወፅእ ከም ዘይክእል ገይሮም ሰሚሮምን እዮም ሕጂ ተማእዚዘ ጥራይ ክኸይድ ደለኒ በቲ ከዓ ገንዘብ ክእክብ ኣለኒ ኢለ ምስኣታቶም ርክብ ምግባር ኣይቋረስኩን ይሕዋተይ ትዝገርመኩም ነገር ምስ ሓደ ምስ ክልተ ንዓይ ወልፈይ ወይ ከዓ ተኾኒነ የጸናሕኩ ከርዌንን ዕጋበት ክበንን ዘይክእል ደረጃ ይበፂሐ ምስ ብዙሓት ኣወዳት ከምኡ ክገብር ኣለኒ ሓደ መዓልቲ ግን ኣዝዩ ዘሰንብድ መልእኽቲኡ ተነጊርኒ እዚ ከዓ ሓሚመ ተምላስ ንተምላስ ኮይነ ኣብ ሕክምና ዝኸድኩሉ እዋን ደመይ ምስ መርመርዎ HIV ከም ዘለንን ኣዝዩ ከዓ ኣብ ዝኸፍአ ደረጃ በፂሐ ከም ዘለኹን ነገሩኒ ኣዝየ ሰንቢደ እንታይ ከም ዝገብር ጠፊእኒ ነው ነጀውን ተበልኩ ረዳኢ ዘይብለይ በይነየ ተሪፈ ከምዚ ዓይነት ተግባር እናገበርኩ ሓንቲ ኣፍቃሪት ነይራትኒያ በዲኣ ኤርትራዊት በቦኣ ከዓ ስኮቲሽ ዝኾነት ኣፍቃሪት ሒዘ ይዘውር ነይረ እዚ ሕማም እዚ ከም ዘለኒ ብወረወረ ምስ ሰምዐት ህይወተይ እውን ከመይ ከም ዝኾነ ምስ ረኣየት ግን ኣብ ክንዲ ትገናሓኒ ወይ ድማ ናብ ጥዑይ መንገዲ ክትመርሓኒ ኢላ ካብ ትብገስ ገዲፋትና ክትከይድያ ምርጫኣ ዝገበረቶ ስኻ ከም ዘይመሰልካኒ ኤርትራውያን ከኹም ትገብሩ ዲኹም ኢላ ፈንፊናትኒ ካልእ መሓዛ ሒዛ ትነብር ከም ዘላ ብዛሕጂ ሰዓት ሰሚዐ ኣለኹ ካብዚ ወልፊ ተፋቲሐ ርእሰይ ካብ ዝፈልጥ ሓፂር እዋን እዩ እምበር ርእሰይ ኣውዲቐ ዝኸድኩሉ ዓመታት ሲ ኣዝዩ ነዊሕ ነይሩ ኣብዚ ሓፂር እዋኔ ርእሰይ ክፈልጥ ከም ዘለኒ ናተይ ናይ ገዛ ርእሰይ በቲ ዝእክቦ ዝነበርኩ ገንዘብ ትካል ክገብር ከም ዘለኒ ክሓስብ ዝጀመርኩ ዋና ዕላማይ ናብዚ መፅኤ ከምዚ ኢለ ምዝራበይ ነዚ ኣዝዩ ኣሰካፊ ዝኾነ ዘመን በፂሕናያ ዘለና ቴክኖሎጂ ዝመስለና ርእስና ዘዕርፈልና ካብ ወልፍታትና እውን ዘንፃሃና መሲልና ንኣትዎ ሓደ ነገር ጌጋ ምዃኑ ከረዳእኩም ስለ ዝደለኹ እየ ከምዚ ናተይ ህይወት ከዓ ትነብሩ ሰባት ሜይቢ ክትህልው ስለ ትኽእሉ ካባይ ተማሂርኩም ሕልፍኩም ደርቢኹም መጻኢታትኩም ከተማዓራርዩ እየ ክመኽረኩም ዝደሊ ሓደ ወዲ ሰብ ኣብ ትምህርቲ ቤት ጥራይ ዘይኮነ ትምህርቲ ዝምሃር ኣብ ህይወት እውን ትምህርቲ ኣሎ ፈተና እውን
كم زلو كنغركم يزدلي أنا بتحلفي أزي دتعسن دسقاقن رئسي كسع متفاون بتي حزن بركو أموي مسايكون اندابلتني انداتمالسكا تمهار اندابلتني زي مسمعي أبزحد ساعات زلخو حمامن زي اللي تراومان وديقة ترخيبن نيخو شو ساعات سمعي تزنب النيرة نايدك زي مسمع نعاي أبزحد ساعات نورمال نجري نيرو تخونجن كم سدي التخيد مركب أبحري كم دليتي سد خيدة إنه معبل هاريمو فحفا حبيلني سلازي حواتي أبجزار إسنان كإلتنان لبونانان عين تسقع يغبلكم زدلي نيشتي مسر إسنا كنحسبن تاخقات منا كم زغلك بدقيقو كم فلتو كم زلنان كم أخراكم متأزلخو تسأني لكم سلسة معكمني أزين دامزغنكو دحانكونو